ሎሚ ብዛዕባ እዚ ዕቃቤ ናይዚ ጽሑፋት እዚ ብኸመይን መዓስን ተገዲሱ ሰርሓሉ ከም ዝነበረ ክትርኸልና እዩ። የቐንየልና ኣቶ በረኸት። ኣነ ኣብ ሚላኖ እየ ዝቕመጥ። ሚላኖ መዓስ ከይድካ? ብ1974። 74። ሕጂ እቲ ምንቅስቓስ ብኸመይ ኣቲኻዮ? ኣብቲ ኤርትራውያን ንናጽነት ዝቃለሱሉ ዝነበሩ ከመይ ጸኒሑካ? ማሕበር ሸውዓተ ስለ ዝነበርኩ፣ ካብቲ ማሕበር ሸውዓተ ኣልጊሰ ናተይ ድኳን ነይርኒ፣ ነቲ ድኳን ዓጽየ ንዓዲ ጥልያን እየ ተጓዒዘ፣ ሕማቕ መግዛእቲ ስለ ዝነበረ። በዚ ምኽንያት ካብዚ ንሚላኖ ኣትየ፣ ሚላኖ ድማ ኣብኡ ምንቅስቓስ ጸኒሕኒ፣ ምስታ ኢናኤ ትበሃል ምስኣ ብ75። ኤናስኤ። ኤናስኤ። ምስኣ ኤናስኤ ዶ? ኢናኤ፣ ኢናኤ፣ ኢናኤ ድያ ጸኒሓ። ኤርትራውያን ንናጽነት ኣብ ኤውሮጳ። ኤውሮጳ። ምስ ኢናኤ ጸኒሐ። ኢናኤ ተመዝጊበ እቃለስ ነይረ። ካብኡ ዝሓዝክዎ መጻሕፍቲ ዝመጽእ ካብ ሜዳ ብንኣይ ዝተጻሕፈ ምሳይ ይዕቅቦ ነይረ። ኩሉ ሰውራዊ ትምህርቲ ንመሃረሉ ዝነበርና እዩ። ካብ 71 ዝተሓዘ መጻሕፍቲ ስጋዕ 90 ዘሎ መጻሕፍቲ እዩ ኩሉ። እወ፣ እዚ ትርእይዎ ዘለኹም ጽሑፋት ኣብ ኤውሮጳ ዝዝርጋሕ ዝነበረ እዩ። ኣቶ በረኸት ከኣ ንኹሉ እዚ ኣብ ምዕቃብ ዓብዪ ተራ ተጻዊቱ፣ ማእለያ የብሉን። ፊተውራሪ፣ ፊተውራሪ፣ ስእልታት ከይተረፈ እውን እዩ ዓቂቡ። እቲ ኣውራ ዘገድስ ግን ኣቶ በረኸት ነዚ ተገዲስካ ዓቂብካ፣ ሕጂ ኸኣ ኣብ ናጽነት ሒዝካዮ ምምጻእካ እዩ እሞ፣ ስለምንታይ ኢኻ ትግደስ ነይርካ ኣብ ምዕቃብ እዚ ሰነዳት እዚ? ሰነዳት እዚ ዝዓቀብኩ ስለምንታይ? ነቶም ብድሕሪ ሕጂ ዝመጹ መንእሰይ፣ ሰነድ እዚ ብቐሊል ምኽንያት ኣይኮነን ተጻሒፉ። ኣብ ግዜ ሕማቕ፣ ኣብ ግዜ ሓዊ፣ ኣብ ግዜ ቁሪ፣ ኣብ ግዜ ሰሓይታ ኮይኖም ዝጸሓፍዎ፣ ብጥምየት፣ ብጽምኢ፣ ታሪኽ ናቶም ከይድምሰስ ኢለ ኣነ ሒዘዮ። ነቶም ዝመጹ መንእሰያት ዝሓለፈ ሽግር ክፈልጥዎ ከም ዘለዎም። ኣለዉኻ ዶ ውላድ? ኣነ ኣለዉኒ ውላድ፣ ሰለስተ ውላድ ኣንቢቦሞ ኣቢሎሞ እዮም። ደቂ ወደይ ኣለዉኒ እውን ሂበዮም እየ፣ የንብብዎ እዮም። ኣነ 120 ኣምፅኤ ኣለኹ መፅሓፍቲ። እወ። እዚ 120 ክህቦ እየ መፅኤ። ነቲ ዘሎ ናይ ቤት ፅሕፈት ናይዛ ዓዲ ክህቦ እየ መፅኤ። እወ፣ ጽቡቕ ተበግሶ እንድዩ። እኹል ድዩ ግን ንደቅኻ ማለት ሰነድ እዩ፣ ነቲ ዝምልከቶ ኣካል ምሃብ ቅኑዕ እዩ። ኣብ ከመይ ኩነታት ትእክቦ ነይርካ ሕጂ ነዚ? ኣይትረዳእ። ኣብ ከመይ ኩነታት ትእክቦ ነይርካ? ኣነ ሽዑ ዝዝርጋሕ ጥራሕ ዲኻ ትእክቦ ነይርካ? ንስኻ ኣብ ምጽሓፍ ናይዚ ተራ ነይሩካ ዶ? ኣብ ምጽሓፍ ተራ ኣይነበረንን። ብጾተይ ኣነ ዝፈልጦም በዓል ሃይለ ኣስፍሃ ገለመለ ካብኣቶም ዝጸሓፍዎ ይገዝኦ እየ ነይረ። ኣነ ገዚኤ የቐምጥ፣ እመሃረሉ፣ ተማሂረ ኣንቢበ የቐምጦ ነይረ ብስርዓት። ከይባላሾ እውን ብስነ ስርዓት ትሪኦ ኣለኻ፣ ሓድሽ እዩ ዘሎ። እስኪ ናብቲ ንጥፈታትኩም ንመለስ። ኣብ ዓዲ ጥልያን ኮንኩም ንናጽነት ኤርትራ ኣብ ትቃለስሉ ዝነበርኩም ብኸመይ ኣገባብ ኢኹም ንሰውራ ትሕግዙ ነይርኩም? ሰውራ ሃገር፣ ስምዒት ሃገር፣ ኣብ ስደት ዘሎ ሰብ ደኣ ሃገሩ ኩሉ ሻዕ ሃገሩ ተሓጋጊዙ፣ እታ ግዜ ዝነበረቶም ሓሙስን ሰንበትን እያ። ፍርቂ መዓልቲ ሓሙስ፣ ፍርቂ መዓልቲ ሰንበት እያ። ኣኼባ ከተካይድ፣ ብዛዕባ ሃገርካ ኮፍ ኢልካ ትዝቲ፣ ከመይ ኣሎ ዓድና፣ ሽግር ከመይ ኣሎ፣ ገድሊ ኸ ኣብ ከመይ በጺኡ፣ ሳላዚ እቲ ሕብረተሰብ ተለዊጡ። ዘይንፋለጥ ነበርና፣ ሳላዚ መጽሓፍቲ እዚ ተፋሊጥና፣ ሓድነትና፣ ሓደ ልቢ ኮይንና፣ ሓደ ኣካል ኮይንና። እዚ እንተዘይነብር ሓደ ኣካል ሓደ ሰብ ኣይምኾንናን። ፋሕ ምበልና ኩላህና፣ በውራጃ ምተመቐልና፣ ብዓሌት ምተመቐልና። ሳላዚ ግን ተጠርኒፍና ኣብ ሓደ ኮይንና። ውፅእ ኢልና ካብ ስራሕ ኣብቲ ኣኼባ ኢና፣ ኣብ ካልእ ኣይነበረናን። ኣብ ባራት ኣይንኣቱ፣ ኣብ ገለ ኣይንኣቱ። ካልእ ምናልባት ኣነ ዝዝክሮ ኣብ ኤውሮጳ ይኹን ኣሜሪካ ይኹን ማእከላይ ምብራቕ ይኹን ንሰውራ ብዙሕ ሓገዛት ተዋጽኡ ነይርኩም። እወ፣ ነይሮም ብዙሓት ከምኡ ዝገብሩ፣ ኣብ ገዛ ከይዶም ንጸዓዱ ዝልምኑ፣ ሰለ ሃቡና፣ ሓገዝ ንኤርትራ ዝብሉ ነይሮም። ማኪና ዝሓጽቡ ኣብ ጀርመን ነይሮም፣ ኣብ ሆላንድ ነይሮም፣ ኣብ ኣትልያ እውን ከይተረፉ ዘብሉ ሰባት። ኣነ ሕጂ ንመሰል ሓደ ካብቶም ናይ መጽናዕቲ ጉጅለ ሻሂ ንሸይጥ ዝነበርና ሰብ ኢና። ሻሂ ሸይጥና ሓንቲ ቪድዮ ትስእል ንመጀመርያ ግዜ ንሜዳ ዝሰደድና ሓደ ካብኣቶም ኣነ ኣለኹ። ሕጂ ካብኡ ኣነ እውን እተሓጋገዝ ኣብ ቦሎኛ ማልያታት ኣብኡ ኣለካ ከማን ምስክር ናይ ቦሎኛ። እወ። ማልያታት እሕግዞም፣ ኮባታት እሕግዞም፣ ንሜዳ እውን ኣትየ ነይረ። ናይ ኣርባዕተ ጋንታ ማልያ ሒዘ፣ 20 ጽዋዓት ሒዘ፣ 40 ኳዓ ሳሱ ጽዒነ፣ ነፋሪት ገይረ ሜዳ ኣትየ። እታ ዲፕሎማ ወላትካ እታ ሜዳ ኣትየ፣ 9 ወርሒ ገይረ፣ ብጽቡቕ እንታይ ሽሙ ገይረ መጽየ። እታ ዝዓበየት ጽዋዕ ኣብ ቦሎኛ እብራሂም ሱልጣን ትብል ኣነ ኣወፍየሎም ሰለስተ ጽዋዓት። እታ ንመጀመርያ ግዜ ብደም ጀጋኑ ዝተሓንጸጸት ባንዴራ ንመጀመርያ ግዜ ኣነ ወፍየሎም ኣብ ቦሎኛ ተተኺላ። ካልእ ዝገበርኩዎ እውን ኣሎ፣ ግን ዝበዝሕ ዝገበሮ ህይወቶም ከማን ከፊሎም ኣለዉ። ዝከር ኣይድልን። እዛ ምስክር ወረቐት ፌስቲቫል ቦሎኛ ኣብ 91 ዝነበረ እዩ። ብኣጋጣሚ ፌስቲቫል ኤርትራ ዝተዳለወ ናይ ስፖርት ውድድር በረኸት ደባስ ኣብ ምዕቃብ ንብረት ተኻፋሊ ብምዃን እዚ ምስክር ወረቐት ተበርኪቱሉ እያ ትብል። ካልእ እንታይ ከትብለና ትኽእል በረኸት ብዛዕባ ኣብ ወጻኢ ኮንኩም ትሕልፍዎ ዝነበርኩም ህይወት? እዋ፣ ሽግር ብዙሕ እዩ። እዋ። ሽግር ብዙሕ ጓነፍ። ፓሳፖርት ናይ ኢትዮጵያ ስለ ዝነበረና እጻባኣና ነይሩ ቆንስል ናይ ኢትዮጵያ። ጻባእካ ኣብዚ ትካፈል ስለምንታይ ትካፈሉ? መንግስቲ ጥልያን ወረቐት የብልኩም ኢልኩም ፎሊድ ቪያ ዝህብ መዓት ክንደይ እቲ ውድብ እቃለሶ ነይሩ። መዓት እቲ ውድብ ብጣዕሚ ዝቃለሶ። በረኸት ደባስ ነመስግነካ። እዚ ሰነዳት እዚ ኸኣ ከምዚ ተበግሶኻ ንምርምርን ስነዳን ምስ ትህቦም ዝያዳ ክጎልሕን ነቲ ታሪኽካ ኸኣ ዝያዳ።